ካብ ምክልኻል ወፂና ናብ ፀረ መጥቃዕቲ ኣእቲና ኣበይና ዶ ክንብል ብብዙሕ ዘዘራብረ ነገር ይመስለን እቲ ሰላም ከመይ ዝፀንሑ ክቡራት ተኸታተልቲ ንሎሚ ሰኑ ምሸት 29/2022 ዝተዳለዉ ሓደሽ ዜናታት ሒዘልኩም ቀሪበ ኣለኹ ምክትታልኩም ይዕድም ፈለማ ቀንዲ ዕብታቱ ኣቶ ጌታቸው ረዳ ብዛዕባ ኤርትራን ካልእን ሎሚ ናይ ምሸት ዝሃቦ መግለፅን ሓይልታት ትግራይ ኣብ ከተማ ቆቦ ፈፂሞም ዝተባህለ ተፍትሽን መቕተልትን ዝምልከትን ኣብ መንጎ ሓይልታት ትግራይን ሰራዊት ፌደራልን ዝግበር ዘሎ ውግእ ኣብዚ ሕጂ እዋን ኣበይ ከባቢ ከየድ ከም ዘሎን ኤርትራ ብዛዕባ ሓይልታት ትግራይ ዘውፀቶ መግለፅን ሕብረት ምሬት ዓረብ ንሱዳን ዝገበረቱ ሓገዝን ብዛዕባ ኣብ በረራን ከለዉ ዝተጓሰጡ ኣብረርትን ዝደቀሱ ኣብረርቲ መንገዲ ኣየር ኢትዮጵያን ዝምልከት ዝወፀ ሓበሬታን ዝብሉን ካልኦትን ኣለውና ንቻነልና ሳብስክራይብ ብምግባር ክሳብ መወዳእታ ሓይርኩምና ንክፀንሑ ብክብሪ ንዕድመኩም ሓይልታት ትግራይ ኣብ ከተማ ቆቦ ገዛ ንገዛ ተፍትሽ ከም ዘካየዱ ተገሊጹ ኣብ ኢትዮጵያ እቲ ኣብዚ ቕንያ ዝተፈጠረ ሓድሽ ወተሃደራዊ ምዕባለ ነቲ ኣብ መንጎ መንግስቲ ፌደራልን መራሕቲ ክልል ትግራይን ተገይሩ ዝነበረ ምቁራፅ ዝተጻበኦ ዘሰናኸለ እዩ ብሰንበት ሓይልታት ትግራይ ንከተማ ቆቦ ከም ዝተቋፀሩ ክሕብሩ ከለዉ መንግስቲ ኢትዮጵያ ብወገኑ ኣብ ልዕሊ ህዝቢ ዝበፅሕ ህልቂት ንምትራፍ ብዝብል ሰራዊት ፌደራል ካብ ከተማ ቆቦ ከም ዘውፀ ይገልጽ ቢቢሲ ኣብ ቆቦን ከባቢኡን ዘሎ ኩነታት ንምርዳእ ናይቲ ኸባቢ ነበርቲ ኣዘራሪቡ ነይሩ እዞም ንድሕነቶም ኣስማቶም ክጥቀ ዘይፈቐዱ ነበርቲ ኣብ ከባቢ ሰሜናዊ ወሎ ሰራዊት መንግስቲ ፌደራል ፍሉይ ሓይሊ ክልል ኣምሓራን ኣባላት ፋኖን ምስ ሓይልታት ትግራይ ኩናት የካይዱ ከም ዘለዉ ገሊፆም እቲ መደበር ዜና ነዞም ነበርቲ ቀዳም ድሕር ፋዱስን ሰንበት ንጉሆን እዩ ኣዘራሪብዎም ካብ ሰንበት ድሕር ፋዱስ ጀሚሩ ብዛዕባ ኩነታት ተኸባቢ ንምሕታት ሰኑ ንጉሆ ዝገበሮ ፈተነ ከም ዘይሰለጦ ዝገለጸ መደበር ዜና ቢቢሲ እንተኾነ ግን መደበር ዜና ሕቡራት መሬት ዓረብ ኣልኣይን ሎሚ ናይ ምሸት ንነበርቲ ከተማ ቆቦን ሮቢትን ኣዘራሪቡ መብሪ ሂቡሎ መደበር ዜና ቢቢሲ ካብ ቆቦ ብዙሕ ኣብ ዘይተርሐቕ ከተማ ሮቢት ብቴሌፎን ዘዘራረቦ ነባሪ ትማሊ ሰንበት ኣብ ከተማ ቆቦ ኣብ ዝርከቡ ከባቢታት ከቢድ ውግእ ይካየድ ከም ዝነበረን ድሕር ፋዱስ ድማ እቲ ውግእ ከም ዝተጠናኸረን ሓቢሩ ከምቲ ዝሓለፈ ኣብታ ከተማ ዝተወደበ ውግእ ኣይነበረን ዝበለ እቲ ነባሪ ከተማ ሮቢት ሓይልታት ትግራይ ከባቢ ሰዓት 11 ድሕር ፋዱስ ናብ ከተማ ቆቦ ኣትዮም ክብል ተዛሪቡ ወሲኮ እውን ሓይልታት ትግራይ ኣብታ ከተማ እናተዘዋወሩ ፍተሻ ከም ዝገበሩ ብምሕባር ገለ ገዛውቲ እናፈተሹ ኣጆኹም ወላ ሓንቲ ኣይንገብረኩምን ዝተሓበአ ወተሃደር ምክልኻል እንተዳሃልዩ ጥራይ ኣውፅኡ ይብሉ ነይሮም ይብል እቲ መደበር ዜና ዘዘራረቦ ካሊእ ነባሪ ቆቦ ድማ ሰራዊት ፌደራል ሓንሳብ ወፂኡ ፀኒሑ ድማ ኣትዩ ብዝብል ወረ ከም ዝተረበሸ ብምግላጽ ሓይልታት ትግራይ ምስ ኣተዉ ፋኖ ውፃ ኢሎም ይጭድሩ ነይሮም ይብል እንታይ ከም ዝፍጠር ኣይንፈልጥን ዝበለቲ ነባሪ ንሓደ ወርሒ ዝኸውን ቀለብ ከም ዘዳለውን ዝያዳ ክውስኽ ክብል እቲ ኩናት ከም ተጀመረን ይጠቅስ ከምቲ ኣብ ዓሚ ዝነበረ ኩናት ዝወፀ ብዙሕ ሰብ ኣይወፀን ብፍላይ ኣዴታት ቆልዓ ሒዝካ ኮለል ምባል ይኣኽለናዩ ዝገበሩ ይግበሩ ዝብል ስምዒት ኣለዎን ክብል ነቲ ኩነታት ይገልጽ እቲ ኣብ ሩባ ኣለውሃ ዝነበረ ድልድል ኣብ ዝሓለፈ ኩናት ድሕሪ ምዕናው ብሓፂን ዝተሃነፀ ድልድል ብብርቱዕ ዝናብ ስለ ዝተሃሰየ ሰባት በቲ ሩባ ከም ዝሰግሩን ሓንቲ ኣደን ቆልዓን በቲ ውሕጅ ከም ተወሰዳን ይሕብር እቲ ኩናት ክጅምር እንከሎ ኣብ ቆቦ ዝነበረ ዝነባሪ ኩሉ ሰብ ካብታ ከተማ ክወፅእ ኣይኽእልን እዩ ይብል እቲ ዝደሊ ወይ ዝፈርሕ መንእሰይ ይወፅ እዩ እተን ኣንስትን ድኹማትን ግን እንታይ ይግበራ ከመይ ኢለን ይወፃ ኢሉ ንሱ ግን ከም ኣጋጣሚ ናብ ወልድያ ትኸይድ መኪና ረኺቡ ኣብዚ ሕጂ እዋን ኣብ ወልድያ ከም ዘሎ ሓቢሩ ቆቦ ካብ ዋና ከተማ ዞባ ሰሜን ወሎ ዝኾነት ወልድያ ዘለዋ ርሕቐት 50 ኪሎ ሜትር ኣይመልእን ካብ ኣዲስ ኣበባ ድማ ኣስታት 570 ኪሎ ሜትር ርሕቓ ትርከብ ብተወሳኺ እውን መደበር ዜና ሕብረት መሬት ዓረብ ዝኾነ ኣልኣይን ድማ ንነበርቲ ከተማ ቆቦ ከም ዘዘራረበን ሓይልታት ትግራይ ኣብ ከተማ ቆቦ መናእሰያት ከም ዝቐተሉ ከም ዝገለጹሉን ሓቢሩ ንድሕነቶም ክብል ስሞም ዘይገለጾም ነበርቲ ኣብ ከተማ ቆቦ ቴሌፎን ሒዙ ዝተረኸበ ሰብ ከም ዘቐተለን በዚ ምኽንያት ኣብ ጎደናታት ዝተቐተሉ መናእሰያት ከም ዘለውን ሬሲኦምን ክሳብ ሕጂ ከም ዘይተለዓለን ሓቢሩ ነበርቲ እታ ከተማ ካብቶም ኣብታ ከተማ ዝተቐተሉ መናእሰያት ብተወሳኺ እቲ ውግእ ኣብ ከባቢታት ከተማ ቆቦን ሮቢትን ብኸቢድ ይካየድ ከም ዘሎ ገሊፆም ሓይልታት ትግራይ ፋኖ ኢኹም ኣባል ብልፅግና ኢኹም ብዝብል ክልተ መናእሰያት ኣብ ከተማ ሮቢት ከም ዘቐተሉ ዝሓበረን ካብታ ከተማ ሃዲሙ ኣብ ከተማ ወልድያ ተፀጊዑ ዘሎ ነባሪ ኣብዚ ሕጂ እዋን ኣብ መንጎ ሮቢትን
ጎብየን ከቢድ ውግእ ይካሄድ ከም ዘሎን ነበርቲ ከተማታት ጎብየን ወልድያን ሕጂ እውን ክንስደድና ዝብል ስግኣት ከም ዝሓደሮምን እቲ መደበር ዜና ዘዘራረቦም ነበርቲ ገሊፆም። ኤርትራ ህወሓት ህፃናት ወተሃደራት ይጥቀማሉ ክትብል ከሲሳ ሚኒስተር ሓበሬታ ኤርትራ ኣቶ የማነ ገብረ መስቀል ሎሚ ናይ ምሸት ብትዊተር ኣብ ዘመሓላለፎ መልእኽቲ ህወሓት ህፃናት ወተሃደራት ኣብ ውግእ የስልፍ ከም ዘሎ እንሆ ብስእሊ ዝተሓገዘ ሓበሬታ ዝበለ ኮይኑ እንተኾነ ግን ብዝሕዝን ኩነታት ካብ ተጣበቕቲ ሰብኣዊ መሰላትን ንመሰላት ነጣበቒና ዝብሉ ሃገራትን ነዚ ተግባር ዘውግዝን ዝነቅፍን መግለፂ ክወፅእ ኣይረኣናን ክብል ፅሒፉ። ኣቶ ጌታቸው ረዳ ሎሚ ኣብ ዋናው ኩነታት ኣመልኪቱ ኣብ ዝሃቦ መግለፂ ሰራዊቶም ነቲ ዝነበረ መጥቃዕቲ ኣፍሺሉ ፀረ መጥቃዕቲ ከፊቱ ይግስግስ ከም ዘሎን ዝገለፀ ኮይኑ ኣበዩ ደው ዝብል ንዝብል ብዙሕ ዘዘራረብ ኣይኮነን ኢሉ ሓስና ተኸላኺልና ጅግና ሰራዊትና ትግራይ ህዝቢ ትግራይ ዘይድፈር ሉ ዕድል ዝፈጥር ጠንካራ ሰራዊት ምዃኑ ኣረጋጊፅ እዩ። ካብ ምክልኻል ወፂና ናብ ፀረ መጥቃዕቲ ኣእቲና ኣብና ዶ ክንብል ብብዙሕ ዘዘራብረ ነገር ይመስለኒ። እቲ ህዝቢ ትግራይ ክጠሚ፣ ህዝቢ ትግራይ ክሳቀ፣ ህዝቢ ትግራይ ብሕማምስ ሰንሰን ክብል፣ ብጥሜት ክጠፍእ ዋርድያ ኮይኑ ህዝቢ ትግራይ ምጥዋይ ዝተሰለፈ ሰራዊት ዝጀመሮ ናይ መጥቃዕቲ ምንቅስቃስ ደው ክብል እዚ ሓይሊ እዚ ከም ሓይሊ ስግኣት ዝኾኑ ኩነታት ንምፍጣር ዝኽእል ኣጋጣሚ ተፈጢሩ ኣሎ። እሱ ስካዕ ዝቀፀለ ክቅፅል እዩ። ኣቶ ጌታቸው ረዳ ኣብቲ ሎሚ ናይ ምሸት ዝሃቦ መግለፂ ኣብይን ኢሳያስን ድሌቶም ምዕራብ ትግራይ ከይንቋፀር ምግባሩ ክብል ተዛሪቡ ሙሉእ እዚ ናብ ኤርትራ ስክንበሉ ተወሰኽቲ ሓይልታት እውን ይውስኽ ኣለዎ ዝብል እምነት ኣለና። ምስ መንግስቲ ሻዕብያ ኮይኖም እኦም ከጥቁዑ የጥቁዑን ዝብል ያው ክንከታተሉ ኢና። ሓንቲ ክሊር ክትኾን ዝግበኣ መንግስቲ ኣብይ ንኣምሓራ ናይ ምክልኻል ንዓፋር ናይ ምክልኻል ድሌት የብሉን። ምዕራብ ትግራይ ዝበሃል ካብ ኢዱ ከይወፅእ እሞ ምዕራብ ትግራይ እውን ይኮነ ኣብ ሱዳን ዘወፅእ ትግራዋይ ተሓሊቁ ክመውት ከም ህዝቢ ክጠፍእ ተመሳሳሊ እምነት ስለ ዘለዎ ሻዕብያ እዚኦም ክገብሩ ዝጓየ ዘለዎ ስለዚ ናብ ኤርትራ ኣት ሎ ውጋሮ ነይሩ ሕዚ ኣድያቦ ከባቢ ናልባት ብተወሰነ ደረጃ ከባቢ ራማ ምንቅስቃስ ዓይነት ነገር ኣሎ። ህዝቢ ኤርትራ ውን ፈልጦ ዝግባእ፣ ሰራዊት ኤርትራ ውን ፈልጦ ዝግባእ። ድጋሚ ናይ ጀኖሳይድ ወፍሪ ገይሩ ትግራይ ክንበርኪ ክዝኽእል ሓይል ከም ዘየለ ንፃት እውን ክጠራጠር ብለን ዝኾነ ይኹን ሓይል ሕዚ እውን ብወገና መልእኽትና ንህዝብን ሰራዊትን ኤርትራ ናይዚኦም ቁማርተኛታት ዕላማታት መማርኢ ክትኸውን ክትፈቅድ ይብልካን ዝብል እዩ። ሕብራት መሬት ዓረብ ኣብ ሱዳን ብዕልቕልቕ ንዝተመዛበሉ ግዳያ ዝውዕል ሓገዝ ኣበርኪታ። ሕብራት መሬት ዓረብ ኣብ ሱዳን ብዕልቕልቕ ንዝተመዛበሉ ግዳያ ዝውዕል ሓገዝ ብነፋሪት ክተጓዓዝ ጀሚራ። ንግስነት ኤሚራት ብሰንበት 28 ነሓሰ ኣብ ዘውፅኦ መግለፂ እቲ ግዛዊ መፅለሊ ቴንዳታት እኽልን ሓለኽቲ ነገራትን ዘጠቓለለ ሓገዝ ብሰለስተ እብረ ካርጎ ነፋሪት ክጓዓዝ መደብ ተታሒዙሉ ምህላው ሓቢሩ። ኣብ ዞባታት ብሉናይል ካርቱምን ገዚራን ዝርከብ ህዝቢ እቲ ኣዝዩ ዝተሃሰየ ምዃኑ መንግስቲ ሃገር ኣብ ዝገልጸሉ ዘሎ እዋን እቲ ብሕቡራት መሬት ዓረብ ዝተለገሰ ሓገዝ ብመንገዲ ኣህጉራዊ ማሕበር ቀይሕ ወርሒ ክባፃሕ ምዃኑ ኣመልኪቱ። ብሩብ ኣጋሽ ናይ ኤርትራ ቢሉ ዝሓልፍ ወሓዚን ኣብ ክረምቲ ዘጋጥም ዕልቕልቕን በዝሒ ዝናብን ንህዝቢ ተኸባቢ ዓመታዊ ኣብ ፀገም ከውድቕ ምፅንሑ ዝፍለጥ እኳ እንተኾነ ናይዚ ዓመት እዚ በዝሒ ግድያት ግና ብዝተዓፃፀፈ ከም ዝዘየደ ሰብ ስልጣን እቲ ሃገር ይገልፁ። ኣብ በረራ እናሃለው ዝተሃረረሙ ኣብረርቲ ካብ ስርሖም ተኣጊዶም። ክልተ ኣብረርቲ መንገዲ ኣየር ፈረንሳ ኣብ ናይ ኣብረርቲ ክፍሊ እናሃለው ክሳብ ኣካላዊ ምትህራም ብምብፅሖም ካብ ስርሖም ከም ዝተኣገዱ ጸብጻባት ሓቢሮም። ቀንዲ ኣብራርን ተሓጋጋዚ ኣብራርን ናይታ ኤርባስ A320 ዝዓይነታ ናይ መጓዓዝያ ነፋሪት ካብ ጀኔቫ ስዊዘርላንድ ናብ ርእሰ ከተማ ፓሪስ ኣብ ዝበረሉ ዝነበረሉ እዋን ብጉስጢት ከም ዝተሃራረሙ ሓደ ላትሪቡን ዝተባህለ ማእከን ዜና ስዊዘርላንድ ሓቢሩ።
اب كوكبيت ناي ابرر تخفله وعوع سمعو تقو عسته بتكونتات بمشغال ناب تخفله آتيوم قلاقي لومام دحرة تبعاسه اتان فاريت بسلام كساب تعلب حانت ابر برا مستوم زي تقادو ابرر تخفتقو عز كمستقبرة تفليتو اتي ابزح اللفة ورح سنة زقات اما فتسامة نو حسنات بررانا ايتان فاريت اب حدقا كم زي ودقا اتي من قد اير نلا تريبون قليتو ابزح اللفة سولوس حدا مرماري اكال من قد اير فرنسا بزوز اوز ابزاب نتفتس اما بمتقاس اتي من قد اير نو حسنة زملكات قدلت قبو عتوبنات كم زي اللوافليتو نيرو كان مخلي التصومون ابررتنا ايتي حانت كابسولان استبقست نفاريت من قد اير يتيبيا دك اسعيروام نتي كعالبولو زقبو ام عرفو نفرت بولي كم زي حالفوان بسنكو كابسر حمت اقيدوم كسان حكم استقبران يذكر كابتوم كلتا ابررت من قد اير يتيبيا اتوانا بايلت سعادة ام يركاو كم زي نبرة كفلت تخايلو كبرات تقتاتلت نلوم استدالو زيناتنا نزي امي مسلو ابزق تسألو زفنو زيناتنا بغدا منتك بس حكم سابسكرايب زي قبركم سابسكرايب نخط قبرو بخبرنا عدموكم